ኣዜብ እየ። ሕጂ ከዓኒ ክፍትን እየ ንእሽተይ ብሓንጎልና ርእስና ከመይ ከም ዝሰርሕ ክዛረብ። ከመይ ኣተሓሳስባና ነቲ ናትና ላይፍና፣ ህይወትና ዲክቴት ክገብረና ይኽእል እዩ። ከመይ ንሓስብ እዩ ከመይ ንነብር። ሕጂ ኣብ ርእስና ሸውዓተ ሶኬትስ ኣሎ። እቲ ቀዳማይ ናይ ኣኒማል እዩ። ኣብዚ ክንፋቐር ንኽእል፣ ፍቅሪ ትገብር፣ ሃንት ትገብር። ልዕል ኢልካ ናይ ጻጸ፣ ብጉርቦ ምንባር ትኽእል። ብጉርቦ ምንባር ጥቕሚ ትርጉም ናይ ብጉርቦ ምንባር፣ ግሩፕ ትፈልጦ ኢኻ። ብሓንሳብ ሃንት ጌርካ ትበልዕ፣ ግን ኢሞሽን የብሎምን። ድሕን ምግቢ የለን፣ እቲ ጥቕኦም ደሎ ክብላዕ ኣለና። እቲ ሳልሳይ ልዕል ኢልካ ከዓኒ ናይ ኢንቴሌክት፣ ከም ናይ ኣነ ሶፊስቲኬትድ እየ ማለት እዩ። ድሕን ተጻሒፉ ዘይረኣኽዎ ናይቲ ሕጂ ዘሎ፣ ሕጂ መብዛሕትኡ ሰብ ኣብ ስሪ ዳይመንሽን ኣሎ፣ ኣብቲ ናይ ሳልሳይ እዩ ዘሎ። ድሕን ተጻሒፉ ወይ ከዓ ሰብ ኢልዎ ጽሒፍዎ ድሕን ኣብ መጽሓፍ ዘየለ ኣይኣምንን እዩ። ዳርጋ ኣብ ኤርትራ ከማነይ ተሰሪሕና ኣለና ምሽ ኣብ ግብሪ፣ ኣብ ግብሪ ግን ንሕና ብዙሕ ጽሑፍ ኣይኮነን ትርኢ ኣሎ፣ ይረአ ኣብ ኒውስ ኣብ ገለ። ሶ እቲ ኣብ ግብሪ ኣላ ማለት እዩ እቲ ናይ ሳልሳይ። ሕጂ ኣነ ኩሉ ናተይ ኮንሰርን ናይ ኣተዓባብያ ደቀይ፣ ደቅና፣ ደቀይ እዮም። ደቂ እንድዩ፣ ኣብ ውላድና እንድዩ። ደቅና ኣበየናይ ስቴጅ እዮም ዘለዉ? በየናይ ብሬኖም እዮም ጥቀሙ ዘለዉ? ካብ ቀዳማይ ድዩ? ካብ ካልኣይ? ካልኣይ ድሕን ኮይኑ ከምዚኣ እያ። ሓንቲ ትበልዕ፣ ወላ ሓንቲ። ምኽንያቱ ጻጸ ክሳዶም ሓጺር እዩ። ከምዚ ኢሎም ክርእዩ ኣይኮኑን እዮም ሰብ። እንታይ ኣለዎ እዚ ክርእዩ ኣይክእሉን እዮም። ኣብዚ ጥራሕ እዩ። ንሕና ኢቮልቭ ንገብር ኢና። ካበይ ምምጻእና ክንፈልጥ ክንክእል ኣለና። ክንርዳእ እንታይ እዩ ድኸውን ደሎ፣ ደቅና ከዓ ክንርድኦም ንምንታይ ይርበሹ ኣለዉ፣ ንምንታይ እንታይ ድኾኑ ኣለዉ፣ ጽቡቅ ጌርና ንፈልጥ ኢና። ግን ኣየናይ ከም ዝኾነ ምልላይ ኣብዩና ደሎ። ስድራ ቤትና ፈልጦ እየ። That's why ሕጉሳት ዝነበራ። Whatever፣ ፈልጦ እየ እንታይ ከም ዝኸውን። Anyway፣ እቲ ራብዓይ ከዓኒ ኦክሲፒቶ ናይ ሃርት እዩ። ንሕና ንጥቀመሉ ኢና ብዙሕ። ናይ ሃርት ብፍቅሪ ማለት እዩ። ርእስኻ ትጥቀመሉ ኢኻ፣ ግን ኣብታ መጨረሽታ ብልብኻ ዝበለካ ትገብር። ኩሎም ኤርትራውያን ኣነ ኣምን እየ እዚኣ ክጥቀሙላ። That's why we special. We don't use፣ ካብ ምህሮ እምሮ ከማን ንብል ምሽ? ሶ ልብና ዩዝ ስለ ንገብሮ ብፍቅሪ ልብና ዩዝ ንገብሮ ማለት፣ ርእስና እንታይ ይብለና ኣይኮናን። ድሕን ቆልዓ ወዲኦ ሓፍ ገለ ክንበሃል ኢና ኣይንብልን ኢና። ናይ ልቢ እዩ። ብርእሲ ክስራሕ ከሎ ግን ብብዝሒ ኣብ ኤሮጳ ብርእሶም ስለ ዝሰርሑ ቆልዓ ዶ ንወዲኦም ገለ ጌርኩሞ ከይበሃል ኣይልዕልዎን። ብርእሲ ካብቲ ሳልሳይ። ንሕና ግን ኦልሬዲ ኣብ ራብዓይ ኣለና። ግን ራብዓይ ኩሉ ግዜ ኣይኣክለካን እዩ። ምኽንያቱ በይንኻ ኢኻ ትኾን። I think ሎንሊ ኢኻ ትኾን። ሶ ክንፍትን ኣለና። ሃየር ሌቨል ክንከይድ ንዓና ቀረባ እዩ። ብጣዕሚ ቀረባ። መብዛሕትኡ ከማኒ ኣነ ይኣምን እየ። ኣብ ፋሚሊ ብዙሓት ኣለዉ። ብብዝሒ ኤርትራውያን ኣብቲ ሃየር ሌቨል እዮም። ግን ልምዶ ስለ ዝለመድዎ፣ ዋላ ሓንቲ ኣይኮነን። ካልእ ሰብ ግን ዕድሚኡ እዩ ዝጸርዖ ክመጽእ። ሶ ኣነ ክብል ደልየ ስለ ዘለኹ፣ ብብዝሒ ኣብ ኣርባዕተ ስለ ዘለና ብናይ ኢሞሽን ክንሓስብ ክንክእል ኣለና። ጸጥ ክንብል ክንክእል ኣለና። What's going on? ኣብዘርቭ ክንገብር ክንክእል ኣለና። ማታን ክሊረር ክንርኢ፣ ካባና ንላዕሊ ክሊር ዝርኢ ሰብ ከምኡ ኣይበሃልን እዩ። ካባና ንላዕሊ ንሕና ማለተይ ካባና ንላዕሊ ማለተይ፣ ንሕና ብብዝሒ ብርእስና ስለ ንሰርሕ፣ ብርእስና ንሰርሕን ፈረቃን ብልብና። ክመልሳ እየ እዚኣ። ንሕና ብብዝሒ ብልብና ብፍቕሪ ኬሪንግ ከምኡ ኢና ዓቢና። ብብዝሒ ከምኡ ተመሓላሊፉ። ስለዚ ክንዕዘብ ሓንጎልና ከዓ ክንስርሖ ክንክእል ኣለና። ካብ ለቨል 1 ዲና ንጥቀም ዘለና? ካብቲ ሓደ ዋላ ካብቲ ክልተ ዋላ ካብ ሰለስተ፣ ኩሉ ግዜ ዝኾነ ቦታ ምስ ዝኾነ ሰብ ክንዘራረብ ከለና ኣበየናይ ለቨል ኣሎ? ደቅና ምስ መን ለቨል ዘለዉ እዮም ዝውዕሉ ዘለዉ? ኣበይ ለቨል ኣሎ? በዚ ጥራሕ ኢና ክንሕግዝ ንኽእል ደቅናን ነብስናን። እቲ ናይ ሓሙሽተ ከዓኒ ኣብ ለቨል 5 ከዓኒ ፒውር ኢንቱዊሽን። ፒውር ማለት ኩሉ ነገር ቢዩቲፉል፣ ክሊር ትርኢ፣ ኩሉ ትርኢ ትኽእል ኢኻ። ኩሉ ካብኡ ንንዮ ኩሉ እቲ ኩሉ ነገር እዩ ዝርዳእካ። ካብ ታሕቲ ክሳብ ላዕሊ ኩሉ ናፃ፣ ልብኻ ናፃ። ንምንታይ እንታይ ይኸውን ኣሎ ትፈልጥ፣ ክሰምዕ ትኽእል፣ ቫይብሬሽን ፒክ ክትገብር ትኽእል፣ ትጅምር ብዙሕ ነገር ትፈልጥ፣ ናይ ቅድሚትን ናይ ድሕሪትን ትፈልጥ፣ ዝሓለፈ ፓስት ናይ ፊውቸር ትፈልጥ። ኣብ ዓድና ብዙሓት ሽማ ከምኡ ደሎም ሽማት ይህብዎም እዮም። ምኽንያቱ እቲ ፍልጠትካ ሽዑ በየናይ ኢኻ ትጥቀመሉ? ምኽንያቱ ኩሉ ኣለካ። በቲ ናይ ታሕቲ ዲኻ ትጥቀመሉ ዋላ ብምንታይ ክትፈልጥ ኣለካ። ዩጁሊ ንሕና ብልብና ኢና ንጥቀም። ስለዚ ኣነ ንምንታይ እዚ ክዛረበሉ ደልየ ዘለኹ፣ ማእታን ንደቅና ክንረዳድኦም ንምንታይ እንታይ እዮም ዝኾኑ ዘለዉ? እቲ ስምዒታት ከ? ሕርቃን ካበይ ይመጽእ? ሕርቃን ካብ ፍርሒ ይመጽእ። ፒር ሕርቃን ካብ ፍርሒ ይመጽእ። ክዛረበላ እየ። እዚ ናይ ስቴጃት ኤኒወይ ክንርድኦ ንስርሓሉ ክንክእል ኣለና። ዋላ ንሓውኻ፣ ንመሓዛኻ፣ ንጎረቤትካ፣ ንመሳርሕትኻ ኣበየናይ ስቴጅ ትፈልጦ ትኽእል ኢኻ። ትሰርሓሉ ክትክእል ኣለካ ሓንጎልካ። ንምንታይ ጥቅሚ ኣለዎ? ሽዑ ይርዳእካ እዩ። ዝኾነ ነገር ክትገብር ከለኻ ንምንታይ ትገብሮ ይርዳእካ። ኩሉ ግዜ ጽቡቅ ክትገብር ኣለካ። ምኽንያቱ ሓደ ጽቡቅ ድሕን ጌርካ ከምቲ ኣነ ዝብሎ፣ ከምቲ ኩሉ ዝብሎ ዳብል እቲ ናይ ዓይኒ ምንቋር ዶ ዋላ ገለ መልታት ከማን ኣላ ይብል መስለኒ። ሓደ ዓይኒ ኣንቂርዎስ እቲ ሓደ ከዓ ክልተ ዓይኒ ክነቁር። ከመይ እቲ ጽቡቅ ድሕን ጌርካ ዳብል ጽቡቅ፣ ሕማቅ ድሕን ጌርካ ዳብል ሕማቅ። እየ ነቲ ሰብ ሕማቅ ክረኽቦ እዩ፣ ምኽንያቱ ሕማቅ ትገብሮ ስለ ዘለኻ። ግን ሕማቅ ክትገብሮ ከለኻ ሕማቅ ትረክብ ኣለኻ ንስኻ ከማን። እቲ ዝበልኮ እቲ መልኣክካ፣ ብርሃንካ፣ ውሽጥኻ ዘሎ ጽቡቅ ነገር፣ ሚዛንካ፣ ይንየንያን ብዙሕ ኣሽማት ኣሎ። ግን ኩልና ኣብ ውሽጥና እንታይ ኣለና ንሕና ባዕልና ንፈልጦ ኢና። ውሉድ ክንብል ከለና ኣለና። ተምሃር ኣይትምሃር፣ ጽቡቅ ዕበ ጽቡቅ ኣይትዕበ፣ ብዝኾነ ክትውለድ ከለኻ ላይፍ ኣለካ። እቲያ ላይፍ ቀንዴል ምሽ ብሎ ቀንዴል ክማብሮ እታ ቀንዴል ኣብ ውሽጢ ኣላ። ኣብ ናይ ክርስቶስ ከማን ኣላ ኣብ ኣፍ ልቡ። ኩሉ ሕቡእ እምበር ኣሎ። ግን ወይ ተጀሊሑ፣ ተጀሊሑ ጽቡቅ ጽቡቅ ቋንቋ፣ ወይ ከዓኒ ተሓቢኡ እያ። ሶ ኣብ ውሽጥና ኩሉ ነገር ኣለና። ሓንጎል ኣለና። ሓንጎልና ኢቮልቭ ስለ ዝገበርና ኩሉ ናይ ኩሎም ብሬናት ኣለና። ሰብ ኢና ኩሉ ግዜ ኢቮልቭ ካብ ክንዲ እዚኣ ካብ ኢምቤረ ስጋብ ገለ መለ መዓልትታት ከማኒ ናይ እምቢሮን ናይ እንስሳን ናይ ሰብን እምቢሮ ሓደ እዩ። ዳሕራይ እዩ ሰብ ድፈላለ እዩ ድበሃል። ድሕን ርኢናዮ እቶም ብሕልፊ ሳይንስ ጽቡቕ ገይሮም ከማን ክስሕቁን እዮም ንዓይ። እዚኣ ኣባላሽያትልና ትምህርትና ክብሉን እዮም። ሓደ እዩ፣ ዳሕራይ ድፈላለ። ሕጂ ኣለና እቲ ናይ ኩሉ ድሌትና ክንጥቀመሉ ንኽእል ኢና። ግን ንምንታይ ንጽቡቅ ክንጥቀመሉ ኣለና? ኣኒማል ዝገብሮ ንሕና ክንገብሮ ንኽእል ኢና። ኣለና። ክንከፍቶ ክንክእል ኣለና። ዝኾነ ኩሉ ኣለና። እንታይ ክንገብር ኣብዛ ዓለም መጺና? ንዓይ ብዙሕ ነገር ኣዮ ደይወሓጠለይ ኣሎ። ንዓይ ብዙሕ ነገር ዝወሓጠለይ ኣሎ። ሶ መምጺእናሲ ኣነ ኩሉ ግዜ ድብል ሕጂ እኮ ደሓን እየ፣ ግን ቅድሚ ሕጂ ብዙሕ ነገር ደይርዳእኒ። ሰብ በሊዑስ ተማሂሩ ወሊዱ፣ ተመርዕዩ እንደገና ወሊዱ መውት። እንታይ ተዋሒጥለይ ኣይፈልጥን። ካብ ንእሽተይ ተዋሒጥለይ ኣይፈልጥን። ኤኒወይ፣ ገለ ነገርስ ኣሎ። ማስት ክህሉ ኣለዎ እምበረ። እንታይ ዳ ላይፍ? ላይፍ ቢዩቲፉል እዩ። ድሕን ፈሊጥካዮ። ከመይ ትነብር? እንታይ ፈጣሪ ኣብ ከብድኻ ቢዩቲፉል ነገር ፈጢሩልካ ኣሎ። ኣብ ከብድኻ፣ ኣብ ልብኻ፣ ኣብ ውሽጥኻ፣ ወሬቨር፣ ኣብ ውሽጥኻ። እሱ ወሊዕካ ክትጥቀመሉ ክትክእል ኣለካ። ኣብቲ ማክሲመም። ንምንታይ ዝምጽአዮ? ኩሉ ነገር ኣብ ውሽጥኻ ኣለካ። እንታይ ክትከውን? እንታይ ክተፍሪ? እንታይ ናትካ ፍልጠት ኣለካ ክትወፅኦ ትኽእል ኢኻ። ሓደ ደይኮነ ብዙሕ። ኩሉ ነገር ኣለካ። ጥራሕ ኣንሎክ ክትገብሮ ኣለካ። እቲ ዝተዓበሰ ንምንታይ ተዓቢሱ? ሪስትሪክሽንስ። ኣነ ብዙሕ ከተናኸፍ ኣይደሊነ፣ ግን ሪስትሪክሽንስ። ሕጂ ንኣብነት፣ ሃይማኖትካ ሪስትሪክት ክገብረካ፣ ካልቸርካ ሪስትሪክት ክገብረልካ፣ ጸቕጢ ሪስትሪክት ክገብረልካ፣ ብዙሕ ነገር ሪስትሪክት ስለ ዝገብረልካ እሱ እዩ። እንዳተጸቀጠ፣ እንዳተጸቀጠ፣ እንዳተጸቀጠ ከም ናትና ሰንስ። እዚአን ፋይቭ ሰንስ ምሽ፣ ገሊኦም ሲክስ ኣለዎም፣ ገሊኦም ብዙሕ ኣለዎም። እቲ ሰንስ እንዳጎደለ፣ እንዳጎደለ፣ እንዳጎደለ ይኸይድ። ድሕን ናጻ ዓቢኻ ኩሉ ተቐሪቡልካ፣ ድሌትካ ክትገብር፣ ጸቕጥታት የብልካን። እንታይ መምጽኢኻ ኣብዚ ዓለም ትፈልጥ። መብዛሕትኡ ግዜ፣ ኣብ ሽግር ምስ ኣተዉ እዮም ሪካቨር ዝኾኑ። ኩሉ ነገር፣ ንዓና ድመጸና፣ ሽግራት ይኹን ድበሃል ጓሂ ዋላ ገለ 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 ምኽንያት ኣለዎ። እዚ ኣይመጽን እዩ። መምሃሪኻ እዩ። ግን ንሕና በቃ ሽዑ ዓለም ትጽርምተና። ዋላ ኣይንፈልጥን እኮ ጽባሕ ንግሆ እንታይ ክኸውን። ካብዚ ሓፊለ ብቲኣ እንታይ ትረኽበኒ እኳ ኣይፈልጥን እየ። ግን ገሌና ደይድልየና ዓቢ ፕላን ንገብር። ኤኒወይ፣ እቲ ሓንጎልና ኢንተርቴን ክገብረና ንዓና ተፈጢሩ ብጣዕሚ ኢንተርቴን ዝገብረና። ኣነ ኣብዚ ከለኹ በስመራ ኸይድ። ኣብ ኣስመራ ግን ኣይኮንኩን ዘለኹ፣ ኣብዚ እየ ዘለኹ። ኣብዚ ኩሉ ኣለኒ። ማይንደይ ኣብ ዘይኮነ ቦታታት ደይኮነ ነገራት ነግረኒ። ኮንትሮል ናይ ማይንደይ ክህልወኒ ክኽእል ኣለዎ። ካብ ታሕቲ ድሕን ሰሪሕካ፣ ከተልዕሎ ክትክእል ኣለካ። ክትፈትሖ ትኽእል ኣለካ። ኮንትሮል ክትገብሮ ትኽእል ኣለካ። ከመይ ጌርካ ኢኻ ኮንትሮል ትገብር? ደየድልየካ ኣይትሕሰብ። ደየድልየካ ኣይትሕሰብ። ናይ ጽባሕ ኣይትሕሰብ፣ ናይ ትማሊ ኣይትሕሰብ። ናይ ሎማዓንቲ ክትሕሰብ ክትክእል ኣለካ። ሎሚ እንታይ ኣለኒ? በታ ናይ ሎማዓንቲ ክትነብር ክትክእል ኣለካ። ፎከስ ክትኮን ኣለካ። ሜዲቴሽን ገለ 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 ብዙሕ ኣሎ። ጸሎት፣ ሰልፍ ዲስፕሊን፣ ጾም ጽቡቕ እዩ። ግን ክትፈልጦ ክትክእል ኣለካ። ገይሮሞ ተባሂሉ ገለ መለ ዘይኮነ ነብስኻ ክትሰምዓ ክትክእል ኣለካ። ነብስኻ እንታይ ይብለካ? ደቅስ፣ ደቅስ። ስራሕ ኣለኒ። ከመይ ዓይነት ስራሕ? ንምንታይ ደኺምካ? ንምንታይ ቀልጢፍካ ደቂስካ? ንምንታይ ደኺምኪ? ንምንታይ ቀልጢፍኪ ደቂስኪ? ሰብ ክድቅስ ኣለዎ። ክዓርፍ ክኽእል ኣለዎ። ጸጥታ ክረክብ ክኽእል ኣለዎ። ምኽንያቱ ንሕና ክንሰርሕ ኣይመጻናን ኣብዚ። ክንሕጎስ፣ ክንጻወት፣ ደለና ዲስካቨር ክንገብር፣ ናይ ሰብ ሶል ክንወስድ ኢና መጺና። ኣነ ካብዚ ኣነ ክብል ኣይደልን እየ፣ ግን ምኽንያት ኣለና መምጺና። ሶ ክንዕረፍ ኣለና፣ ክንድቅስ ኣለና። ነብስና እንታይ ይብል ክንሰምዖ ክንክእል ኣለና። ድሕን ጸን ኢልና ልብኻ ከማን ክሰምዖ ትኽእል ኢኻ። ክትንቀሳቀስ ኢኻ ከማን እዩ በርበሬ። ምኽንያቱ ሲል ዝኾነ ነገር የለን፣ ኩሉ ይንቀሳቀስ። ኣነ ኣብዚ ኮፍ መበሊ ኮፍ ኢለ ኣለኹ። ኣሎ ፍሪክሽን ኣወይ ካብቲ ኮፍ ኢለ ዘለኹ ፕረሸር። ስጡም ነገር ከ የለን፣ ኩሉ ነገር ይትንፍስ እዩ። ንሕና ከዓ ማይ ዲና ንፈልጥ ኢና፣ ቆርበትና ይትንፍስ እዩ። ክንፀርሕ ክንክእል ኣለና፣ ክንፍሕፍሖ ክንክእል ኣለና። ኣክቹዋሊ ኣብ ኤርትራ ኣላ ናይ ሓደ መፅሓፍ ዘፀሓፈት ናይ ዮጋ፣ ሩት ስምዖን ትበሃል። Very very good. In fact ኣንቢበ one and two. It's good. ብትግርኛ ዝተረኸበ፣ ብእንግሊዝ መዓት ኣሎ፣ ብዙሕ መዓት ኣይኮነ ብዙሕ ኣሎ። ናይ ትግርኛ ግን እዚ ፅቡቅ፣ ብጣዕሚ ፅቡቅ። ሶ ከነዕርፍ ክንክእል ኣለና፣ ክንፀርሕ ክንክእል ኣለና፣ ጥዑይ ምግቢ ክንበልዕ ኣለና። ምግቢ ፍረሽ ኣብ ግዜ እዩ ዘሎ። እንታይ ኣሎ ኣብቲ ሰዓቱ ፍረሽ ምግቢ ናይ ታኒካ ኖ፣ ሽኮር ኖ፣ ፕሮሰስ ፉድ ከም በዓል ብሽኩቲ ድዩ ዋላ ገለመለ ገለመለ ኖ። ንእሽተይ ምጥዓም፣ ምናልባት ኣነ ድሓር ፀኒሕ ኢለ ገለ ክጥዕም ክኸውን እየ። ንእሽተይ ምጥዓም ግን ኖ። ንሕና ናህና ምግቢ ሶፊስቲኬትድ ኮይንና ኢልና ደይኮነ ገለመታት ገዚእና ንብል። ንመን ኢና ሶፊስቲኬትድ ክንኮነሉ? ኣነ ኣይረኣየንን እዩ። ተተኻኢሉ ግዜ ድሕን ኣለካ ቅጫ ሰንኪትካ ከማን ደቅኻ ተብልዖም፣ ወይ ከዓ ኣሎ እንዶ እቲ ፍላወር ባዕልኻ ዓዲግካ፣ ማሽን ኣላ ምሽ ናይ ቅጫ ናይ ባኒ ኣኒሕካ ተብልዖም ካብ ምዕዳግ። ምኽንያቱ ሕጂ ዘሎ ባኒ ካብቲ ናይ ቀደም ባኒ ኣይኮነን፣ ኣይኮነን። ኣነ ግሬት ባኒ በላዒት እየ። ኣይኮነን። ባኒ ማለት ዋላ ፒታ ብሬድ። ሶ እንታይ ንበልዕ ክንፈልጥ ኣለና። ድቃስና፣ ምስ መን ንዕል፣ መን ምኳንካ ክፈልጠካስ ምስ መን ከም ትውዕል ንገረኒ። ፐርፌክት። ናትና ብዙሕ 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 ፅቡቅ ነገር ኣሎ፣ ግን ከምዚ ኣነ ብዙሕ ነገር ክዛረብ ዘይክእል፣ ብዙሕ ነገር ክዛረቡ ኣይኸኣሉን። መሳኪን መሳኪን ኣይኮነን። ኤኒወይ፣ ሶ መን ምዃንካ ክነግረካስ ምስ መን ከም ትውዕል ንገረኒ። ቨሪ ጉድ። ብጣዕሚ ዘረባ እዩ። ሕጂ ድሕን ምስ ሓደ ጥዑይ ኤነርጂ ዘለዎ፣ ኤነርጂ ሕጂ ፅቡቅ መንፈስ እዩ። ኤነርጂ ተዳይለ ኤነርጂ ፅቡቅ መንፈስ እዩ ንዓይ። ሕጂ ፅቡቅ መንፈስ ዘለዎ ሰብ ምስኡ ድሕን ኢልካ ፅቡቅ መንፈስ እዩ ዘለካ። ድሕን ከምኡ ደይኮነ ግን ከምኡ ደይኮነ ትውዕል። ሕጂ ኣበይ ናይ ትመርፅ? ኣነ ብፅቡቅ መንፈስ ዘለዎ ወይ ከዓኒ ቅልጥፍ ኢለ ክርሕቅ ክኽእል ኣለኒ። ኣነ ኣይኽእልን ኤኒወይ። ስለዚ እዚ ከማኒ ክፍለጥ ኣለዎ። ትበልዖ፣ ትድቅሶ፣ ምስ መን ትሕወስ። ንደቅኻ the same thing። እዚ ክስተት ኣይትፈልጥን ኢካ። ኣይ ናይ ፅቡቅ መንፈስ፣ ኩሎም ቆልዑት ሽኮሪናታት እዮም። ፅቡቅ መንፈስ እዩ ዘሎ። ነንሕድሕዶም ተሓዋወሱ፣ ነንሕድሕዶም ሓሳብ ይቀያየሩ። ኢንፋክት እቲ ቆልዓ ድሕን ከምቲ ንስኻ ትደልዮ ዘይኮነ ነቲ ናትካ ከማን ይማር ይኽእል እዩ። ካብ ፅቡቅ ሕማቅ ትምሃር፣ ካብ ሕማቅ ፅቡቅ ትምሃር፣ ብዙሕ ነገር ኣሎ። ግን ሕጂ ንኣብነት ኩሉ ግዜ the same thing ሰብ ድሕን ብሽግር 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 ዝዕለካ ኮይኑ ኦፍ ኮርስ ኢንፍሉወንስ ይገብረልካ እዩ። ኣሎ ሰብ ሳትስፋይ ዝኾኑ ብኸምኡታት ክዕልሉ። ካበይ ናይ ብሬን ፈትዮም ኣይኮነን። ካበይ ናይ ኣበይ ናይ ኣለዉ። ኦኬ፣ ንሕና ብብዝሒ ኣብ ልብና፣ ብናይ ሃርት ኣብ ራብዓይ ብልብና ኢና ተተሓወስና ምስ ሰብ ብልብና፣ ተቐረብና ምስ ሰብ ብልብና፣ ክንበፅሕ ተኾና ብልብና። ውሑድ እዩ ተገዲዱ ዝገብር እየ ድብል ኣነ። ኤርትራዊ ጭዋ ኣብ ደሙ ኣሎ። ዋላ ሓንቲ ኣይኽእልን እዩ። ገለ ነገር ከሎ እስክብል ካበይ ሓፊሩ ወይ ኣይለመዶን ወይ ገለ ተዘይኮይኑ ኩሉ ግዜ ኣብ ልቡ ኣሎ። ሶ ምስ መን ከም ትውዕል ከማነይ ክፍለጥ ኣለዎ። ብዝያዳ ክዛረብ ደልየ ዘለኹ ድሕን ሕጉሳት ክንከውን ኮይና፣ ደቅና ሕጉሳት፣ ኣከባቢና ሕጉስ፣ እቲ ገዛ ከማነይ ዋላ ሰብ መፂኡ ክወፅእ ኣይደልን ኣብ ገዛኻ ድሕን ከምኡ ዓይነት ሰብ ኮንካ። ስለዚ ኩሉ ነብስና ኣብ ቦትኡ ኣሎ። ከይፈለጥናዮ፣ ናይ ሽንቲ ዝሰርሕ፣ ናይ ሓርቂ ዝሰርሕ፣ ናይ ፔሬድ ዝሰርሕ፣ ናይ ጥንሲ ዝሰርሕ፣ ናይ ገለ ኩሉ ይሕዊ፣ ይሕክም፣ ኩሉ ፈውሲ ኣብ ውሽጥና ኣለና። ናይ ርእስና እዩ። ርእስና ከዓኒ ኮንትሮል ክንገብሮ ክንክእል ኣለና። ከምዚ ዝበልኩዎ ምስ ሰብ ክንዘራረብ ከለና ከዓኒ ዋላ ኣብ ስራሕና ዋላ ብገለ ድሕን ኣለና ፕረዘንት ንፈልጥ ንኽእል ኢና። ሰብ ከመይ ይዛረበና ኣሎ? ካበየናይ ብሬን? ስትሬት ኣወይ ክትፈልጦ ትኽእል ኢኻ። ነብስኻ ምስ ፈለጥካ ኢኻ ጥራሕ ክትብገሰሉ ከዓኒ ብቁኑዕ ክኾን ኣለዎ። ብጽፈት፣ ብጽሬት፣ ብጽፈት፣ ብጽሬት ናይ ክዳን ጥራሕ ዘይኮነሲ ውሽጥኻ ጽሩይ ክኾን ኣለዎ። ውሽጥኻ ሕጉስ ክኾን ኣለዎ። ኣከባቢኻ ሕጉስ ክኾን ኣለዎ። ኣከባቢኻ ሕጉስ ትገብሮ ብዲስካሽን ኦፕን። ኦፕን ድሕን ኮንካ ኩሉ ድሕን ነገር ተዘራሪብካ nothing hidden agenda። ዝተሓባበእ ደብልካ የለን። ኤኒወይ፣ እዚኣ ሕጂ ናይ ሓንጎል እያ። ሓንጎልና ኣበይ ደለ? ናይ ሕርቃን፣ ናይ ጋሂ፣ እዚ ኩሉ ክንዛረብ ኢና። ግን ክንፈልጥ ኣለና። እዚ ከምዚ ስለ ዝኾነ፣ ከምዚ ስለ ዝኾነ ኣይኮነን። ካበየናይ ብሬን ይገብር ኣሎ ጥራይ። ካበየናይ ብሬን ሲ ይገብር ኣሎ። ይጥቀም ኣሎ። ካበየናይ ብሬን ይሰርሕ ኣሎ። ኣበይ ደሎ? ኣብ ቀዳማይ ድዩ ደሎ? ኣብ ካልኣይ ድዩ ደሎ? ኣብ ሳልሳይ ድዩ? ኣብ ራብዓይ? ኣበየናይ? ኣብ ሓምሻይ ድዩ?